ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ። ንጎ ንጎ ሰዓት 5 እዩ ዝወርድ። ኣብዚ ናትና ቻነል ላይክ፣ ሳብስክራይብ ብምግባር ነታ ናይ ደወል ምልክት ብምጽቃጥ ኩሉ ግዜ ንጎ ንጎ ክመጸኩም እዩ። ኢየሱስ ጎይታ እዩ። ሎሚ እንካፈሎ ቃል ከምዚ ዝብል እዩ። ኣብቲ ዘይደሓን ደሓን ኣሎ ዝብል እዩ። ኣብቲ ዘይደሓን ደሓን ኣሎ። ኢየሱስ ንዘለኣለም ጎይታ እዩ። ኣብቲ ዘይደሓን ደሓን ኣሎ እንታይ ማለት እዩ? ሓደ ግዜ ኣብ ህይወትና እናኣትዎም ዘይደሓን ዝመስሉ ኩነታት፣ ኣብቶም ዘይደሓን እግዚኣብሔር ንሰናይና ንደሓን ዝኾኑ ኣፍ ደጌታት ከም ዘቐመጠ ክንሓስብ ይግበአና እዩ። ኩሉ ግዜ ኣብ ህይወትና ክንከይድ ከለና ካብ ደሓን ወጻኢ ከም ዘይንነብር ክንሓስብ እንተ ደኣ ጀሚርና፣ መንፈሳዊ ኣእምሮ እንተ ደኣ ኣለና ኮይኑ፣ መንፈሳዊ ኣእምሮ ዘለዎም ሰባት ኢቭን ኣብ ጽንኩር ኩነታት ክኣትዉ ከለዉ ኣብቲ ጽንኩር ኩነታት ናይ ዓወት ኣፍ ደጌታት እዮም ዝደልዩ። ምኽንያቱ ብነገር ኩሉ ኢድ ኣምላኾም ንሰናዮም ምስኦም ከም ትሰርሕ ይኣምኑ እዮም። መጽሓፍ ቅዱስ ዘፍጥረት ምዕራፍ 40 ዘገርም ቃል ኣሎ። ዘፍጥረት 40 ካብ ጥቕሲ 1 ክሳብ 9 ከነንብቦ ኢና። ድሕሪ እዚ ነገር ከኣ ኮነ፣ ናይ ንጉስ ግብጺ ኣሰላፊ ሜሱን ሰንካቲ እንጌርኡን ንጎይትኦም ንጉስ ግብጺ በደሉ። ፈርዖን ድማ ብኽልቲኦም መኳንንቱ ሓለቓ ኣሰለፍቲ ሜስን ሓለቓ ሰንከቲ እንጌራን ተቖጥዐ። ናብ ቤት ሓለቓ ዘብዐኛታት ክሕለዉ ናብታ ዮሴፍ ተኣሲሩላ ዝነበረ ቦታ ናብ ቤት ማእሰርቲ ኣእተዎም። እቲ ሓለቓ ዘብዐኛታት ከኣ ንዮሴፍ ምስኡ ክኸውን ኣዘዞም። ንሱ ድማ ኣገልገሎም። ኣብኡ ኸኣ ሓያሎ መዓልቲ ተሓለዉ። እቶም ኣብ ቤት ማእሰርቲ ተሓልዮም ዝነበሩ ኣሰላፍ ሜሱን ሰንካት እንጌርኡን ንንጉስ ግብጺ ክልቲኦም ብሓንቲ ለይቲ በበይኑ ዝምፍትሑ ሕልሚ ሓለሙ። ዮሴፍ ንግሆ ናባታቶም ኣትዩ እነውለ ግህዮም ረኣዮም። ሽዑኡ ነቶም ኣብ ቤት ጎይትኡ ምስኡ ዝሕለዉ ዝነበሩ መኳንንቲ ፈርዖን፣ "እንታይ ኮንኩም ኢኹም ሎሚ ገጽኩም ጸሊምኩም ዘለኹም?" ኢሉ ሓተቶም። "ሕልሚ ሓሊምና እሞ ዝፈትሖ ድማ የልቦን" በልዎ። ዮሴፍ ድማ፣ "እቲ ምፍታሕ ናይ እግዚኣብሔር ዶ ኣይኮነን? እስኪ ሕልምኹም ንገሩኒ" በሎም። እቲ ሓለቓ ኣሰለፍቲ ሜስ ከኣ ሕልሙ ንዮሴፍ፣ "እንሆ ብሕልመይ ኣብ ቅድመይ ኦም ወይኒ ርኤኹ" ኢሉ ሕልሞም ክነግርዎ ጀሚሮም ማለት እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ኣብዚ ጽሑፍ ብጣዕሚ ዘገርም ነገር ኣሕዋት፣ እግዚኣብሔር ኣምላኽ ንዮሴፍ ዘዳለወሉ መጻኢ ናይ ህይወቱ ኣብ ግብጺ ኣብ ትሕቲ ፈርዖን ኮይኑ ንግብጺ ምልእቲ ዘመሓድር ዮሴፍ ክኸውን እግዚኣብሔር ኣምላኽ ነዚ ሽሞት እዚ ሸይምዎ ነይሩ፣ ነዚ ዴስቲኒ እዚ ኣዳልይዎ ነይሩ። ነገር ግን ናብዚ ኣምላኽ ዘዳለወሉ ስፍራ ንኽበጽሕ ግን ኣብ ህይወቱ ናብቲ ስፍራ እቲ ከብጽሕዎ ዝኽእሉ ኣፍ ደጌታት ክረክብ ነይርዎ። ዮሴፍ ናብ እስር ቤት ምእታዉ ንዮሴፍ ናብ መጻኢኡ ዘብጽሕ ኣፍ ደገ ኣብቲ እስር ቤት ተዳልዩሉ ስለ ዝነበረ እዩ። ርኢኹም፣ ዮሴፍ ናብ እስር ቤት ምእታዉ ምናልባሽ ዘይደሓን ክመስል ይኽእል እዩ። ግን ኣብቲ ዘይደሓን ግን ናብቲ ናይ ዮሴፍ መጻኢ ዘብጽሕ ኣፍ ደገ ግን ኣብኡ ተዳልዩ ነይሩ። ርኢኹም፣ ዮሴፍ ናብ እስር ቤት እንተ ደይኣቱ ነይሩ፣ ናብ እንዳ ፈርዖን ንጉስ ናይ ግብጺ ከብጽሖ ዝኽእል ኣፍ ደገ ማለት ኣብቲ ናይ ንጉስ ፈርዖን ዘሰልፍ ዝነበረ ኣሰላፊ ሜስ ናብ እስር ቤት ኣትዩ ስለ ዝነበረ፣ እዚ ሰብ እዚ ድማ ንዮሴፍ ናብቲ ናይ ንጉስ ስፍራ ንኽበጽሕ ዋና ኣፍ ደጊኡ ንሱ እዩ ነይሩ። ምኽንያቱ ዮሴፍ ኣብ ዝደለዮ ሰዓት ንንጉስ ፈርዖን ክረኽቦ ኣይክእልን እዩ። እቲ ኣገልጋሊ ናይ ንጉስ ፈርዖን ግን፣ እሱ ግን ኣብ ዝደለዮ ሰዓት ነቲ ንጉስ ፈርዖን ክረኽቦ ይኽእል እዩ። ስለዚ ዮሴፍ ኣብ እስር ቤት ምእታዉ ምስቲ ናይ መጻኢኡ ኣፍ ደገ እዩ ተራኺቡ። ምኽንያቱ እቲ ሰብ እቲ ኣፍ ደገ ናብቲ ናይ መጨረሻ ዮሴፍ ክበጽሖ ዝደሊ ዝነበረ ስፍራ እዩ ነይሩ። ርኢኹም? ገለገለ ብሰንኪ ሓቅነትና፣ ብሰንኪ ትኽክለኛ ጎደናና ኣብ ህይወትና ዝመጹ መከራታት፣ ኢቭን እቶም መከራታት ብኦም ናብ ክብሪ ከም ንሓልፍ ኣይትረስዑ። ብሰንኪ ሓጢኣትና፣ ብሰንኪ በደልናን ዝመጽእ መከራ ክጎድአና ይኽእል እዩ። ከም በዓል ዮሴፍ ግን ኣብ ጽድቅን ኣብ ሓቅን ደው ብምባልኩም ኣብ ህይወትኩም ዝመጹ ንፋሳት፣ ኣብ ማእከልቶም ንፋሳት ክብሪ ከም ዘለዎ ኣይትዘንግዑ። ዮሴፍ ብሰንኪ ሓቅነቱ ናብ እስር ቤት ምውራዱ፣ ኣብ እስር ቤት ግን ናብ ልዕል ዝበለ ስፍራ ዘብጽሕ ኣፍ ደገ ኣምላኽ ኣእትዩሉ ነይሩ፣ ኣዳልዩሉ ነይሩ። እስከ ሎማዓንቲ ሕሰቡ፣ ኣብ ምንታይ ከባቢ ኢኹም ዘለኹም? ኣብ ምንታይ ዓይነት ኩነታት ኢኹም ዘለኹም? ብሰንኪ ሓቅነትኩም ኣብ ከባቢኹም ንፋሳት መጺእኩም ኣሎ ድዩ? ማዕበላት መጺእኩም ኣሎ ድዩ? ከም ዮሴፍ ኣብቶም ማዕበላት ናይ ክብሪ ኣፍ ደገ እግዚኣብሔር ኣዳልዩልኩም ከም ዘሎ ሕሰቡ። ኣብቲ ዘይደሓን ዝመስል ኩነታትኩም ደሓን ከም ዘሎ ሕሰቡ። ኣብቲ ደይ ጽቡቕ ዝመስል ኩነታትኩም ጽቡቕ ከም ዘሎ ሕሰቡ። ዮሴፍ ኣብ እስር ቤት ምእታዉ ናብ ናይ ንግስነት ስፍራ ዘውፅእ፣ ናብ ናይ ክብሪ ስፍራ ዘብፅሕ ኣፍ ደገ እዩ ተዳልዩሉ ነይሩ። ሎሚ እቲ ኣብ ሓቂ ደው ብምባልኩም ዝኣተኹሞ መከራ ከም ሓጎስ ቁጸርዎ። ርኢኹም ኣሕዋት፣ መጽሓፍ ቅዱስ ንኹሉ መከራኹም ከም ሓጎስ ቁጸርዎ እዩ ዝብል። ንምንታይ ተተባህለ? ነብሲ ወከፍ ኣብ ህይወትና ብሰንኪ ወንጌል፣ ብሰንኪ ሓቅነት፣ ብሰንኪ ጎይታ ዝመፁ መከራና ንኽብሪ እዮም ደኣ ደውፁና እምበር ኣይቀብሩናን እዮም። ብሰንኪ ሓጢኣት ዝመፅእ መከራ እዩ ዝቐብረካ። ብሰንኪ ሓጢኣት ዝመፅእ መከራ እዩ ዝጎድአካ። ብሰንኪ ጽድቅን ሓቅን ኣብ ህይወት ተሓልፎም ጎደና ግን መመሊስካ ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ ኢኻ ትሳገረሎም። ስለዚ ሎሚ ብዙርያኹም ብብዙሕ መንገዲ ጽብብ ኢሉኩም ዘሎ ሰባት ኣብ ማእከል እቲ ጸበባ መዋፅኦ ተዳልዩልኩም ኣሎ። ሎሚ ብኹሉ ነገራት መከራ በዚሕኩም ዘሎ ሰባት ኣብ ማእከል እቲ መከራ ክብሪ ክትርኢ ኢኹም። ንኽብሪ ዝኾኑ ኣፍ ደገታት እግዚኣብሔር ኣዳልዩልኩም ኣሎ። ሃሌሉያ። መጽሓፍ ቅዱስ መሳፍንቲ ምዕራፍ 14 ከምዚ ዝብል ዘገርም ቃል ኣሎ። ኣብ መሳፍንቲ ምዕራፍ 14 ጥቕሲ 14፣ ሽዑ ንሱ ካብቲ በላዒ ብልዒ ወፀ፣ ካብቲ ሓያል ድማ ጥዑም ወፀ በሎም። ንሳቶም ከኣ ነቲ ሕንቅል ሕንቅሊተይ ብሰለስተ መዓልቲ እኳ ክነግርዎ ኣይከኣሉን። ርኢኹም፣ ካብ በላዒ ብልዒ ኢልዎም፣ ካብቲ ሓያል ድማ ጥዑም ወፀ። ርኢኹም፣ ሲምሶን ካብ ኣፍ ኣንበሳ ክበልዖ ዝመፀ፣ ካብ ኣፍ ኣንበሳ ዝብላዕ መዓር ይውፅኡ። ኣቱም ኣሕዋት፣ ሎሚ መንፈሳዊ ኣእምሮ እንድሕር ኣለኩም ኮይኑ፣ ካብቲ ዘይደሓን ድመስል ኩነታትኩም ብዙሕ ደሓን ከም ዝወፅእ ረእዩ። ካብቲ ክበልዐኩም ክውሕጠኩም ድመፀ ነገራት ካብኡ ግን ዝብላዕ ጥዑም ነገር ከም ተምፅኡ ረእዩ። ካብ ኣፍ በላዒ ጥዑም ብልዒ ከም ዝወፅእ ሕሰቡ። ካብቲ ንጉድኣትኩም ዝመፀ፣ ካብቲ ከጥፍአኩም ዝመፀ፣ ካብቲ ክበልዐኩም ዝመፀ፣ ካብኡ ንህይወትኩም ጽቡቕ ነገር ኣምላኽ ከም ዘውፀልኩም ረእዩ። ካብ ኣፍ በላዒ ብልዒ፣ ካብቲ ሓያል ጥዑም ነገር ወፀ ከም ዝበለ፣ ሎሚ ካብቶም ሓያላት ዝመስሉ ነፋሳት ናይ ህይወት ካብኦም ብዙሕ ጥዑም ነገር እግዚኣብሔር ብሓይሉ ከም ዘውፀልኩም ረእዩ። ሎሚ መንፈሳዊ ኣእምሮ ይሃለኹም እሞ ካብ ማእከል ንፋሳትኩም ብዙሕ ህድኣት ከም ዝወፅእ ረእዩ። ካብቲ ጸልሚቱ ዘሎ ነገራት ብዙሕ ብርሃን ከም ዝወፅእ ረእዩ። ካብቲ ክበልዐኩም ክውሕጠኩም ዝመፀ ብኣገልግሎትኩም፣ ብናብራኹም፣ ብሓዳርኩም ካብኡ ኣምላኽኩም ዝብላዕ ከም ዘውፅእ ረእዩ። ስለዚ ንገርዎ ንኹነታትኩም፣ ካብቲ ዘይደሓን ደሓን፣ ካብቲ ዘይጥዑም ጥዑም፣ ካብቲ ዝበላዕ ድማ ዝብላዕ ኣምላኸይ ከውፀለይ ይበሉ። ምኽንያቱ እቶም ንኣምላኽ ዘፍቅሩ ከም ምኽሩ ዝተጸውዑ ነገር ኩሉ ንሰናዮም ይድግፎም እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ኣምላኽ ይባርኽኩም። ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ዘይተቐበልኩም ሰባት ኣሕዋት፣ ጎይታ የድልየኩም እዩ። በዛ መዓልቲ እዚኣ ብፍቓድኩም ወሲንኩም ተቐበልዎ። እቶም ክትቅበልዎ ዝወሰንኩም እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ ኢየሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቐለ፣ ዕዳ ሓጢኣተይ ኩሉ ኣብ መስቀል ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ መድሓኒ እዩ። ካብዛ ሰዓት ንክርስቶስ ብምእማነይ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ይቕበለካ ኣለኹ። ኣሜን። እዚኣ ድጸለኹም ብጣዕሚ እንኳ ሓጎሰኩም። በዚ ብታሕቲ ዘሎ ቴሌፎንና ወይ ድማ ፌስቡክና ጸሓፉልና፣ ምስክርነትኩም ንገሩና። ካልኦት እውን በዚ ፕሮግራም ትባረኹ ዘለኹም በጃኹም ስቓይ ትበሉ፣ ምስክርነትኩም ኣስምዑና፣ ጸሓፉልና። ኣምላኽ ሰማይ ይባርኽኩም።